ሰላም፣ ከመይ ኣለኩም? ሰላም ዝኸበርኩም ተኸታተልቲ መደብ መልሲ ኣብ መስመር። ናይ ሎሚ መደብ መልሲ ኣብ መስመር ምስ ማሕበር ዓይነ ስውራን ኤርትራ ዝተወደበ ኮይኑ፣ ኣብ ቤት ትምህርቲ ኣብርሃ ባህታ ምስ ዝርከቡ ተምሃሮ፣ ከምኡውን ኣብ ዝተፈላለየ ትካላት መንግስቲ ምስ ዝሰርሑ ዓይነ ስውራን ኢና እነካይዶ ዘለና። ጽቡቕ ምጅማር እናበልና፣ ብመሰረት እቲ ኣዳሊናዮ ዘለና ትሕዝቶ ናይቲ መደብ፣ ኩሎም ተሳተፍቲ ናይዚ መደብ ቁጽሪ ወሲዶም ስለ ዘለዉ፣ መደብና ክንጅምር ኢና። ፈለማ እንጽውዖ ቁጽሪ፣ ቁጽሪ 22። ቁጽሪ 22። ኣራይ፣ ማይክሮፎን ሓዚ። መርሓባ፣ መን ክብል? ሽዋ ታረቀ በሃል። መርሓባ ሽዋ፣ ከመይ ውዒልኪ? እግዚኣብሔር ይመስገን። መደብ መልሲ መስመር ትከታተልዮ ትኾኒ ኢኺ? ኣቤት? ትከታተልዮ ዲኺ እዚ መደብ? እዋ፣ ይከታተል እየ። ትምልሲ ደሞ? ኣብቲ፣ ዋ፣ እፍትን። ጽቡቕ። በቃ። ሕጂ ካብ ቁጽሪ 1፣ ቀዳመይቲ ተሳታፊት እንዲኺ ንስኺ፣ ካብ ቁጽሪ 1 ክሳብ ቁጽሪ 10 ዘሎ ኣብ ቀዳማይ ደረጃ ሕቶ፣ እዋ። ቁጽሪ ክንደይ ክትመርጺ? ቁጽሪ 7። ሕቶ ቁጽሪ 7። ሕራይ ሽዋ፣ እታ ሕቶ ምርጫ ስለ ዝኾነት፣ እታ ዕድል ሓንቲ ክትከውን እያ። እሺ። ደሓን እያ ኸኣ እታ ሕቶ። ብራኸ ኣስመራ ካብ ጽፍሒ ባሕሪ ክንደይ ይኸውን? ሀ፣ 2347 ሜትሮ። ለ፣ 2325 ሜትሮ። ሐ፣ 2523 ሜትሮ። መ ድማ፣ 2352 ሜትሮ። እዋይ። ብራኸ? ናይ ኣስመራ። ብራኸ ናይ ኣስመራ ካብ ጽፍሒ ባሕሪ ክንደይ እዩ? ሐ። ድኸተውን? ሐ፣ 2523? ይብል ኣነ። ቁሩብ ተሃዊኽኪ ኣይኮነትን፣ ሐ ኣይኮነትን፣ እታ መልሲ ለ እያ። ሀ። እታ መልሲ ለ እያ። በቃ። እታ መልሲ 2325 እያ። ቁጽሪ 70። መርሓባ፣ መን ክብል? መኣዛ ጊለ ሚካኤል። ሓራይ መኣዛ፣ ከመይ ውዒልኪ? እግዚኣብሔር ይመስገን። ኣበየናይ ዓውዲ ኢኺ ትሰርሒ ሕጂ? ኣብ ቤት ትምህርቲ ካልኣይ ደረጃ ኢሳት ወልደ መድህን ናይ ታሪኽ መምህር እየ። ጽቡቕ። ሓራይ እሞ መምህር ንኸይድ ኣብ ቁጽሪ ክንደይ ኢኺ ክትመርጺ ኢልክኒ? 2። ሕቶ ቁጽሪ 2። ጽብቕቲ ሕቶ በጺሓትኪ። ኦኬ። መስገሪት እያ ማለት እዩ፣ እምበር ቀላል እያ እታ ሕቶ። ኦኬ። ትሕዝቶ ሃገራዊ መዝሙር ኤርትራ መልኢ። መዋእል ነኺሳ ኣብ ዕላማ፣ ትእምርቲ ጽንዓት ኮይኑ ስማ፣ ዳሽ ኣመስኪራ ሓቂ ከም ትዕወት። ድገመለይ እስኪ። ዓው በሊ፣ ዓው። እዋይ፣ ድገመለይ። ሓራይ። ትሕዝቶ ሃገራዊ መዝሙር ኤርትራ መልእ እንድያ። መዋእል ነኺሳ ኣብ ዕላማ፣ ትእምርቲ ጽንዓት ኮይኑ ስማ። ዳሽ ኣመስኪራ ሓቂ ከም እትዕወት። መዋእል ነኺሳ ኣብ ዕላማ። መዋእል ነኺሳ ኣብ ዕላማ፣ ትእምርቲ ጽንዓት ኮይኑ ስማ፣ ዳሽ ኣመስኪራ ሓቂ ከም ትዕወት። ዘምርያ እንዶ። ኤርትራ፣ ኤርትራ። ጽቡቕ ኣለኻ፣ ቀጽሊ ደሓን። ሕጂ እንታይ ንግበር መስለኪ? ካበይ ሓዝያ? ካብታ መዋእል ጀምሪ። መዋእል ነኺሳ። ኣብ ዕላማ ትምህርቲ ጽንዓት ኮይኑ ስማ፣ ኤርትራ ናይ ሓበን ውጽኣት። ካብ ኩሉ መምህር ኣይጋገይ። ኣብ ሃገራዊ መዝሙር ከኣ ምስ ተምሃሮ መዓልታዊ ንጎን ምሸትን ክተዘምርዋ እንዳወዓልኩም። ሓቀይ? ኤርትራ፣ ኤርትራ ዝሓበን ውጹዓት እያ። ናይ ዘይኮነት ኤርትራ ዝሓበን ውፁዓት እያ ትቕፅል ነይራ። ዝኾነ ኣመስኪራ ሓቂ ከም ትዕወት። ስለዚ ተዓዊትኪ ኣለኺ 110። ቴንክ ዩ። ትቕፅሊ ዲኺ? ሕራይ ንቐፅል። ትቕፅሊ ዋላ 110 ተኣኽለኪ? ንቐፅል ደሓን። ንቐፅል። ቁፅሪ ክንደይ? ቁፅሪ 1። ኣብ ካልኣይ ደረጃ ሕቶ ቁፅሪ 1። ዘለኣለማዊት ከተማ ማለት ኤተርናል ሲቲ ወይ ከዓ ብጣልያንኛ ላ ሲታ ኤተርና ተባሂላ እትፅዋዕ ከተማ መን እያ? ከባቢኺ ዘለዉ ክሕግዙኺ ይኽእሉ እዮም። ሕሹኽ በልያ ደሓን። ቫቲካን። መን? ቫቲካን። ቫቲካን? ና፣ ኣይኮነትን ቫቲካን። ዘለኣለማዊት ከተማ ተባሂላ ትፅዋዕ ከተማ። ሮም፣ ሮማ። ሮማ፣ ቅኑዕ መልሲ። ካብ ጥንቲ ትሒዙ ኣብ ዓለም ዘጋጠመ የጋጥም ከም ሮም ወይ ከም ሮማ ክትነብር እያ ዝብል ናይ ሮማውያን እምነት ወይ ድማ ኣተሓሳስባ እዩ ማለት እዩ። እታ ዘለኣለማዊት ከተማ ዝብሉላ። 110 ጸኒሕኪ፣ ኣብ ካልኣይ ደረጃ ከዓኒ መሊስኪያ ክልተ ካርድ ረኺብኪ፣ 3:30 ኣለኪ። ተንሳሕቢ ይኣኽለኪ ወይስ ትቕጽሊ? ንቐጽል በል። ንቐጽል። ሳልሳይ ደረጃ። ሓራይ ቁጽሪ ክንደይ? ቁጽሪ 4። ኣብ ሳልሳይ ደረጃ ሕቶ ቁጽሪ 4። ኣስተውዕሊ። ብ15 ሚያዝያ 1996 ንምምሕዳራዊ ቅርጺ ዝምልከት ኣዋጅ ብመንግስቲ ኤርትራ ተኣዊጁ። በቲ ኣዋጅ ዝተገብረ ለውጢ እንታይ እዩ ነይሩ? 15 ሚያዝያ 1996 ንምምሕዳራዊ ቅርጺ ዝምልከት ኣዋጅ ብመንግስቲ ኤርትራ ተኣዊጁ። በቲ ኣዋጅ ዝተገብረ ለውጢ እንታይ እዩ ነይሩ? ሓገዝ ፍቀድ ድዩ? እንታይ ኢልክኒ? ሓገዝ ፍቀድ ድዩ? ሓደ ሰብ ሓገዝ፣ ዋ፣ ዋ፣ ሓግዙኺ። ድሮ ጀሚሮም እኒኦም ከይብል ከይሓተትክ ንስኺ ጀሚሮም ነግሩኺ እኮ ኣለዉ። ንሪኦም ኣለና እኮ። ኣብ ሽዱሽተ ዞባታት ኤርትራ ቅኑዕ መልሲ። ቅድም ዝነበረ ምምሕዳር ኣውራጃታት ተሪፉ ብዞባዊ ምምሕዳር ተተኪኡ ኤርትራ ኣብ ሽዱሽተ ዞባታት ተኸፊላ ትመሓደር ተወሲኑ ማለት እዩ። ሓራይ ቁጽሪ 10። ሕቶ ቁጽሪ 10 ድሓዘ መን ኣሎ? ቁጽሪ 5። ሽምካ ድዩ ቁጽሪ 5? ቅድም ባላልየና መን ኢኻ ሽምካ? ኣብዚ መዓስ መጺእካ? ኩሉ ኣላልየና እስኪ ምስ ነብስኻ። ኣረይ መጀመርታ ሓትም እድሪስ እዩ ሽመይ። መጀመርታ ሽምካ መን? ሓትም እድሪስ። ሓትም። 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 ሓራይ። ሓትም እድሪስ። ካበይ መጺኻ ሓትም? ካብ ሰምበል። ካብ ሰምበል። ሰምበል እዚ ሰምበል እዚ ጥቓና ዘሎ? ኦ። ጽቡቕ። ካልእ ሰምበል እውን ስለ ዘሎ እየ። ጽቡቕ። ሓትም ኣብዚ ክንደይ ዓመት ጌርካ ኣለኻ? ኣርባዕተ። ኣርባዕተ። ክንደይ ክፍሊ በጺሕካ? ራብዓይ። ራብዓይ። ጽቡቕ። ከመይ እሞ ረኺብካዮ? ፈለማ ኣብዚ ክትመጽእ ከለኻ ብምንታይ ኢኻ ዓይንኻ ዓይነ ስውር ኮንካ? ንእሽተይ ከኣ ንግር ኣብለና። መጀመርታ ይርኢ እንደ ነይረ፣ ሽዑ ብሃንደበት። ሃንደበት? ኦ። ኦ። ሓራይ ሓትም። እንታይ እያ ትርጉማ ሓትም? ጃጅ፣ ፈራዳይ። ፈራዳይ? ወዲ ፈራዳይ ክብላ ማለት እዩ። ንወድኻ ወዲ ፈራዳይ እዮም ክብሎ። ሓትም ማለት ጃጅ እያ ብቋንቋ ዓረብ። ከምኡ ድዩ? ሓራይ ሓትም። ሓራይ ሓትም። 110 ኣለካ። ትቕጽል ዶ ኣኽለካ? ንቐጽል፣ ንቐጽል። ሓራይ ንቐጽል፣ ንቐጽል። ጽቡቕ። ንቐጽል። ቁጽሪ ክንደይ? 4። ኣብ ካልኣይ ደረጃ ሕቶ ቁጽሪ 4። ሓራይ እዚኣ እውን ምስትውዓል ትሓተካ እያ እዛ ሕቶ። ሓራት፣ ኖራ፣ ናኹራን ደሰን እንታይ ናይ ሓባር መግለጺ ኣለወን? ሓራት፣ ኖራ፣ ናኹራን ደሰን እንታይ ናይ ሓባር መግለጺ ኣለወን? ደሴት። ደሴታት፣ ደሴታት እየን። ደሴታት፣ ደሴታት። ደሴታት እየን። ኤርትራ ድማ ልዕሊ ክንደይ ኣለዋ? ልዕሊ 300 25። 25፣ 60፣ 50፣ ደሓን ልዕሊ 350 ደሴታት ኣለዋ ማለት እዩ። ልዕሊ እንተኢልካ 60 እውን ክኸውን ስለ ዝኽእል። ሓትም 330 ኣለካ። እንተንሳሒብካ ሕጂ ብዛ ኢድካ ክንበካ ኢና እዘን ካርድኻ። ቅጽል እንተኢልካ ኸዓ ዕድልካ። እንታይ ይሕሸካ? ይኣክል፣ ይኣክል። ጽቡቕ፣ ይኣክል ኢሉ። ሓራይ ሓትም እድሪስ 330 ኣንሳሒቡ። ሄሎ፣ መርሓባ፣ ሰላም። ሄሎ። ሰላም። ሰላም፣ ከመይ ኣለኩም? ቁጽሪ 10 እንደ ጸዊዐ ጸኒሐ ሓቀይ? ናይ ሓትም 10 ነይራ። ቁጽሪ ክንደይ ንግበራ ሕጂ? ቁጽሪ 30 ዶ ክንገብር? 30። ወይላይ ኣብታ ሪጋ እያ ዘላ ማለት እዩ። መርሓባ። መን ክብል? ሕራይ፣ መጀመርታ ሙሉእ ስመይ ኢብራሂም ኣሕመድ። እብራሂም መን? ኣሕመድ። እብራሂም ኣሕመድ። ሕራይ፣ እብራሂም ኣሕመድ ካበይ ኢኻ መጺኻ? ካብ ከረን። ካብ ከረን። ከረን ጻዕዳ ማለት እዩ። ጽቡቕ። ክንደይ ዓመት ጌርካ ኣለኻ ኣብዚ? ኣብዚ ሓሙሽተ። ሓሙሽተ። ክንደይ ክፍሊ ኢኻ ትመሃር? ሓምሻይ። 5 ዓመት ጌርካ ሓምሻይ፣ ቀዳማይ ኢልካ ጀሚርካ። ከመይ እሞ ትምህርቲ ንፉዕ ዲኻ? ማእከላይ። ማእከላይ። እንታይ ይብርትዓካ? ሳይንስ። ኣይትሽምድድን ኢኻ ማለት እዩ። ሓቀይ ዶ? ሕራይ ኢብራሂም፣ ቁጽሪ ክንደይ ኣብ ቀዳማይ ደረጃ? ቁጽሪ 9። ሕቶ ቁጽሪ 9 ኣብ ቀዳማይ ደረጃ። ብዛዕባ ማሕበር ዓይነ ስውራን ጽቡቕ ኣፍልጦ ኣለካ ዶ? ብዛዕባ ማሕበርኩም? ደሓን ኢኻ፣ ትፈልጦ ትኸውን ምሽ? ሃገራዊ ማሕበር ዓይነ ስውራን ኤርትራ መዓስ ተመስሪቱ? እስከ ሕቶ። ሃገራዊ ማሕበር ዓይነ ስውራን ኤርትራ መዓስ ተመስሪቱ? ኣጆኻ፣ ክስቶ ይሓግዘኒ በል፣ እንተ ደይፈሊጥካያ ወይ ከኣ መምህር ሙሴ። ሕራይ። መስከረም 1996። መስከረም 1996። ቅኑዕ መልሲ። ሕራይ፣ መስከረም 1996። ትቕጽል ዲኻ? እወ። ቁጽሪ ክንደይ? ቁጽሪ 6። ሕቶ ቁጽሪ 6። ምስላ መልእ እያ፣ ትብርትዓካ ትኽእል እያ። ቀልዓለም ክትገብሪ፣ ክስቶ ይሓግዘኒ በል፣ እዚኣስ ኣይትፈልጣን እንዲያ፣ ፍልጥቲ እንድያ። ቀልዓለም ክትገብሪ ዳሽ። ምስላ ወይ ብሂል ክኸውን ይኽእል እንዲ መላእያ እያ። ዝሕግዝ እውን ኣይተረኽበን መስለኒ። ኣብራሂም፣ ንሕለፋ ዶ? እዋ። ንሕለፋ ካብ ፀወታ እያ ክተውፃካ ማለት እዩ። ፈሊጥካ ኢኻ ምሽ? እወ ኢልካ ኣለኻ ብናትካ ምርጫ። ጾምኪ ከይትሓድሪ። ጾምኪ ከይትሓድሪ እንታይ ማለት እያ? ትርዳእካ ድያ? ኖ፣ ኖ። ቃል ዓለም ክትገብሪ ጾምኪ ከይትሓድሪ። ጋሻ ኮንካ መፂኻ እዚ መፂኣስ፣ ድራር ትድርር ተኢሎማ ቃል ዓለም ገይራ፣ ኖ፣ ኖ፣ ጽግቤ ተኢላቶም ጾማ ትሓድር ማለት እዩ። ስለዚ ምስካፍሲ ኣይድልን እያ። ሓራይ ሓጊዞምካ እንድዮም ኣብ እዝንኻ ሕሾኽ ኢሎም እዮም መፂኦም፣ ሓጊዞምካ ፍልይቲ ሓገዝካ እያ እዚኣ። 3:30 ትቕፅል ዲኻ? ሓራይ። ከምዛ ናይ ካልኣይካ ትሕሸካ። ይኣኽለካ። 3:30 ጽቡቕ እዩ። ሰለስተ ሞባይል ካርድ እንድየን ትራንስፈር ትገብረለን፣ ትድውለለን፣ ገለ ጽቡቕ የዋጻእካ እየን። ኣብራሂም። ጽቡቕቲ ዶ ኣብራሂም? እዋ። ኣካ ኣብራሂም ንፉዕ፣ ኣጣቕዕሉ። ሓራይ ቁጽሪ 9። መምህሮም ኢኻ መስለኒ ነዞም ቆልዑ። ሓቀይ ደ? ኣብዚ እኳ ኣይኮንኩን ዝሰርሕ፣ ኣብ ቤት ትምህርቲ ሞደል እየ ዝሰርሕ። እዋ። ኣሃ፣ ኣብ ቤት ትምህርቲ ሞዴል። ሓራይ። እቶም ቆልዑ ግን ንዓኻ ዶ ጸዊዖምካ ጸኒሖም? መምህር ክስቶ ኢሎም ጠቒሶም ነይሮም መስለኒ። እዋ። መን ክብል? መምህር ሙሴ መብራህቱ። መምህር መን? ሙሴ መብራህቱ። መምህር ሙሴ መብራህቱ። እዋ። ሓራይ መምህር፣ ቁጽሪ ክንደይ? ቁጽሪ 3። ኣብ ቀዳማይ ደረጃ ሕቶ ቁጽሪ 3። ደሓን እያ፣ ንዓኻ ትኸውን ሕቶ እያ በጺሓትካ። ኣብ ሃገርና ካብ ዓበይቲ ወታደራዊ ቅያታት ወርሒ መጋቢት ሰለስተ ጥቀስ። ሓደ፣ ናደው እዝ፣ ዕለት 27 ዝነበረ። ጽቡቕ፣ ምድምሳስ ናደው እዝ፣ ደሓን ካብ 17 ክሳብ 19 መጋቢት 1988 ማለት እዩ። ካልኣይ? ሓደ ኸዓ በዚ ሰሜናዊ ምብራቕ ዝነበረ እንታይ እዩ ዝበሃል? ሰሜናዊ ሳሕል ምብራቕ ዝነበረ እንታይ እዩ? እዋ። ሽሙ ረሲዕናዮ። ሽምኩ ረሲዕካዮ። ምድምሳስ? ዋይ። ረሲዐዮ ኣለኹ። ሰሜናዊ ሳሕል፣ ውቃው እዝ። ውቃው እዝ። እሱ ኸዓ ካብ 19 ክሳብ 21 መጋቢት እዩ ነይሩ። እዋ። 1984። ሓደ ሳልሳይ ታሪኽካ እንዳፈለጥዎ ክኸዱ መታን እዞም ደቅና። እዋ። ሳልሳይ ከዓ ሳልሳይ ከዓ? ምናልባት ስርሒት ውግእ ናይ ባረንቱ ዝነበረ? ኖ፣ ኖ። ውግእ ባረንቱ ኣይኮነትን። ኣብ ሻድሻይ ወራር እውን፣ ግን መጋቢት ኣይኮነን። ደሓን፣ በቃ። መጋቢት ሲ ብጣዕሚ ብዙሕ ስርሒታት፣ ብዙሕ ዓወታት ዝተረኽበላ እያ ኣብ ብረታዊ ቃልሲ ህዝቢ ኤርትራ። ብኸምኡ ኢና ኣብ መጋቢት ሲ ክልተ ደሓን ጠቒስካ ኣለኻ እንዲኻ። እቲ ሓንቲ ተነጊረካ ግን ክገርመካ እዩ። ስርሒት ኮማንዶ ኸ? ኖ፣ ኖ። ኖ፣ ኖ፣ 8 መጋቢት ደኣ እሞ። ሓንቲ ሓገዝ ረኺበ ኣለኹ፣ እግሪ መኸል ክብል እየ። ካብኡ እኒው ግን እንድዒ። ግጥም እግሪ መኸል። እወ። ካልኣይ ወራር ማለት እዩ። እወ፣ ካልኣይ ወራር። ካልኣይ ወራር ወያነ ካብ 14 ክሳብ 16 መጋቢት 1999። ሓንትን ዝዓበየትን ግን ተሪፋ ኣላ። ደሓን ሰለስተ ጥቐስ ስለ ዝበልናካ ጠቒስካያ። ንሳ ኸ እንታይ እያ? ሓርነት ናቕፋ፣ 22 መጋቢት 1977። ናቕፋ ሓንሳብ ሓራ ምስ ወጸት ጸላኢ ኣይተመለሳን ማለት እዩ። እዚ ኸኣኒ 22 መጋቢት 1977 እዩ። ሓራይ፣ ጠቒስካ ኣለኻ ኩለን መምህር ሙሴ። እሺ። 110 ኣለካ። እወ። ትቕጽል ዲኻ? እወ። ጽቡቕ። እታ እወ ደኣ ኣትሪርዋ ዶ ሓቀይ? ኖ፣ ማለት ኣይፈራሕኩን ማለት እዩ። ኣይፈራሕካን ማለት እዩ። ሓራይ፣ ካልኣይ ደረጃ ቁጽሪ ክንደይ? ቁጽሪ 1። ኣብ ካልኣይ ደረጃ ሕቶ ቁጽሪ 1። ተሓቲታ እንድያ እዚኣ። ካልእ? ተሓቲታ ቁጽሪ 1? ተሓቲታ እያ። ቁጽሪ 1 ተሓቲታ እያ። ቁጽሪ 5 ሓራይ። ሓሙሽተ ኣይተሓተትን። ሰብ ዝገበሮ ዳሽ። ሰብ ዝገበሮ ምድሪ ነገሮ። ምድሪ ነገሮ። ቅኑዕ መልሲ። እንታይ ማለት እያ መምህር? ትርጉማ? ተሓቢኡ ዝተርፍ ሚስጥር የለን። ማለት ዝኾነ ነገር ሰብ ብጌጋ ድዩ ብኻልእ መንገዲ ዝገበሮ ሲ እቲ ምድርስ ክነግሮ እዩ። ነግሮ እዩ። ብኣሰር ድዩ ብኻልእ ብዝተፈላለየ መንገድስ ሓበሬታ ካብ ምድሪ ክረኽቦ እዩ። ጽቡቕ። ሕራይ፣ 3:30 ኣለካ። ስሌማን ኣኽለና ኣነ። ወይለ፣ እዘን ካርድና ኣንቂልኩም ኢኹም ክትውድወን ማለት እዩ። ይኣኽለካ? ይኣኽለኒ። ይኣኽለኒ ኢሉ ኣሎ። ሕራይ ኣጣቕዑሉ መምህር ሙሴ። ሄሎ፣ መርሓባ፣ ሰላም። ሄሎ። ሰላም። ሰላም፣ ከመይ ኣለኩም? ሕራይ፣ ቁጽሪ 95። እዞም ብየማነይ ዘለኹም ኣይረኸብኩምን። 95። 95። መን ክብል? ሕራይ፣ ሃብተማርያም ሰመረኣብ። ሃብተማርያም ሰመረኣብ። ሕራይ፣ ሃብተማርያም ተማሃራይ ኢኻ ኣብዚ ምሽ? እወ። ክንደይ? ሳልሳይ። ሳልሳይ ክፍሊ። እወ። ድሒርካ ኢኻ ጀሚርካ ማለት እዩ ምሽ? ካበይ ኢኻ መጺኻ? ካብ ባረንቱ። ካብ ባረንቱ። ብምንታይ ኢኻ ዓይነ ስውር ኮንካ? ባዕሉ እዩ ከምዚ ዕንፍር ገይሩ እዩ ጀሚርኒ። ወዲ ክንደይ ዓመት ከለኻ ዒርካ ማለት እዩ? ዋይ፣ ዳርጋ ወዲ 4 ድየ ወዲ 5። ወዲ 4 ወዲ 5። እወ። ካብኡ ግን ኮፍ ኢልካ ጸኒሕካ ባረንቱ ማለት እዩ? እባ ደኣ እዛወር ነረ። በጃኻ ድገመለይ ክሰምዓ ዓው ኢልካ። እባ ደኣ ይዛወር ነረ። ኣብዚ እውን ደሓን ኢኻ መስለኒ ምሽ? እዋ፣ ቁሩብ ሲሪ እየ። እ? ጭራስ ኣላትኒ። ሕራይ፣ ጽቡቕ። እታ ማይክሮፎን ኣቕርብ ኣብላ፣ ክትዛረበኒ እንከለኻ ጽቡቕ ንሰማማዕ መታን። ቁጽሪ ክንደይ? ቁጽሪ 7። እታ ሓቲታ እያ ቁጽሪ 7። 8። ሕቶ ቁጽሪ 8። እታ ሕቶ ዘይኮነት ሕጂ ካልእ ሕቶ መእተዊት ነታ ሕቶኻ ትኸውን እየ ክሓተካ። ባረንቱ ኣስመራ ክንደይ ኪሎ ሜትር እዩ? ካብ ባረንቱ እንተ ደኣ መጺኻ። ኣይፈለጥካያን ዶ? 272። እ? 272። ኣብኡታት እዩ። ጽቡቕ ኣለኻ። ሕራይ፣ ርሕቀት ካብ ባጽዕ ናብ ደሴታት ዳህላክ፣ ከምኡ እውን ካብ ኣስመራ ናብ መንደፈራ ዳርጋ ማዕረ እዩ። ሓቂ ሓሶት በል። ርሕቀት ካብ ባጽዕ ናብ ደሴታት ዳህላክ፣ ከምኡ እውን ካብ ኣስመራ ናብ መንደፈራ ዳርጋ ማዕረ እዩ። ሓቂ ዶ ሓሶት? ሓግዝ እንዶ ክብል? ዋ፣ ሓግዙኻ ደሓን። ኣነ እውን መእተዊ ንእሽትለይ ክሕግዘካ እኽእል እየ። ገለ ኢልካ ኣሎ። ሓቂ። ከማልያ? ኣይኮነትን? ሓቂ እዩ። ሓቂ ኣይኮነትን። ኣብ ክልተ ተመቒልኩም። ባጽዕ ንደሴታት ዳህላክ 57.4 ኪሎ ሜትር እዩ። ካብ ኣስመራ ናብ መንደፈራ ኸ ክንደይ እዩ? 58.8። ስለዚ ቅኑዕ እዩ ማለት እዩ። ጽቡቕ ኣለኻ፣ ቅኑዕ መልሲ። ጽቡቕ ኣለኻ። ደሓን ኣብ መንጎ 57 58 ድባስ ኣይኮነን፣ ግን ኣብታ ዝተሰነደ 58.8 እያ ትብል። ትቕጽል ዲኻ? 110 ኣለካ። ሕራይ፣ ክቕጽል እየ። ቅጽል ኢኻ። ቁጽሪ ክንደይ? ቁጽሪ 11። ካብ 1 ክሳብ 10 ኢኻ ትጠቅስ። 10 ክገብረልካ? ሰለስተ። ኣብ ካልኣይ ደረጃ ሰለስተ ተሓቲታ ከይትኸውን። ኖ፣ ኖ፣ ኣላ፣ ኣላ፣ ኣይተሓተትን። ኣብ 1941 ኣብ ከረን ን52 መዓልታት መሪር ውግእ ተኻይዱ ነይሩ። ኣብ መንጎ መንን መንን? መን ከ ተዓዊቱ? መሓመድ። ሕጂ መብዛሕትኹም ሓይልኹም ኣብ ሬድዮ እንድዩ? ሬድዮ ብዙሕ ኢኹም ትከታተሉ ሓቀይ? እዚ ኸኣ ኣብ ታሪኽ ይመጽእ እዩ። ኣብ 1941 ኣብ ከረን ን52 መዓልታት መሪር ውግእ ተኻይዱ ነይሩ። ኣብ መንጎ መንን መንን? መን ከ ተዓዊቱ? ሕራይ፣ ኣብ መንጎ ጣልያን ኣብ መንጎ እንግሊዝ። እንግሊዝ ከኣ ተዓዊታ። ኣብ መንጎ ፍልልይ ኣለዎ ናይ ሓቂ ኣብ መንጎ እንግሊዝን ብሪጣንያን? ኣብ መንጎ ሰራዊት ብሪጣንያን ኢጣልያን እዩ። ሕራይ ሰራዊት ብሪጣንያ ድማ ተዓዊቱ ናብ ኣስመራ ቀጺሉ ብ1 ሚያዝያ 1941 ኣስመራ ተቖጻጺርዋ። መብዛሕትኦም ዓይነ ስውራን ኣብ ሂስትሪ ሓያል፣ ኣብ ታሪኽ ሓያላት ኢኹም ሓቀይ? ብዙሕ ስለ ተንብቡ፣ እቶም መምሃራን እውን ዝበዝሑ ብኸምኡ ኢኹም መስለኒ ትምደቡ። 3:30። ከም ሰብካ ወይስ ትቕጽል? ሕራይ እስኪ ክቕጽል ሓንቲ ንዕድለይ። ሕራይ ንቐጽል ኢሉ ኣሎ። ቁጽሪ ክንደይ? 6። ኣብ ሳልሳይ ደረጃ ሕቶ ቁጽሪ 6። ኢጣልያዊ ካህን ጁዘፐ ሳፔቶ ብ1869 ንመግዛእቲ ጣልያን መንገዲ ንምጽራግ ኣብ ከባቢ ዓሰብ ካብ ራስ ልሙቕ ክሳብ እግሪ ጎቦ ሙታን ካንጋ ዘሎ ጎላጉል ተኻርይዎ። ብኸምዚ መርገጺ እግሪ ድሕሪ ምርካቡ ድማ ቀጺሉ ኣብ 1885 ብሓይሊ ዝተቖጻጸሮ ናይ ደንከል ቦታ መን ይበሃል? እያ እታ ሕቶ። ቤሉልን ባጽዕን። ቤሉልን ባጽዕን። ቤሉል ጥራይ ደይ ማእኸለትካ። ወይስ ክነግረካ ከሎስ እታ ቤሉል ባጽዕ ኮይና ተሰሚዓትካ ኣላ ማለት እዩ። ምኽንያቱ ሕጂ ክንዲ ክብለካ ጸኒሑ ቤሉል እያ እታ ቅንዕቲ መልሲ። ባጽዕ ደኣ እሞ ካብ ቤሉል ራሕቂ ኣለዎ። ምኽንያቱ ቤሉል ኣብ ከባቢ ዓሰብ ስለ ዝርከብ ማለት እዩ። ትቕጽል ዲኻ? ይኣኽለኒ ሕጂስ። ወዲእካ እኮ ኢኻ 6:60። የቐንየልና። ገንዘብካ። ኣጣቕዕሉ። ቁጽሪ 1። ሕራይ። ሕራይ። መርሓባ። ኣቤት። ርግኣት። እወ። ዓውባ በሊ። ከመይ ውዒልኪ? እግዚኣብሔር ይመስገን። ከመይ ውዒልኩም? ጽቡቕ። እንታይ ስራሕኪ? ኣብ ወክድባ መምህር ማለት እዩ። ኣብ ወክድባ መምህር? እወ። ናይ ምንታይ? ማሕበራዊ ትምህርቲ። ማሕበራዊ ትምህርቲ። እወ። ንኽንደይ ክፍሊ? ራብዓይን ሓምሻይን። ራብዓይን ሓምሻይን። ኣብዚ ዲኺ ተማሂርኪ? እወ። ኣብዚ ቤት ትምህርቲ ብራ ባታ? እወ። ክንደይ ዓመት? ኣብዚ ብራ ባታ? ሓሙሽተ። ሓሙሽተ። ካብኡ ኸ? ኣብ ኩሉ፣ ኣብ ኩሉ ተማሂረ። ኖ፣ ንገርና ማለትሲ፣ ኣብዚ ተማሂረ፣ ኣብዚ ተማሂረ ኢልክ ንገርና ባ፣ እቲ ዝሓለፍክዮ መስርሕ ክንፈልጥ፣ ሰብ ከኣ ብኣ ክመሃር። ኦኬ፣ ቅድም ኣብ ብራ ባታ ተማሂረ፣ ድሕሪኡ ቤት ትምህርቲ ባና ማለት እዩ። ብድሕሪኡ ኸኣ ቤት ትምህርቲ ባርካ፣ መወዳእታ ኸኣ ሳዋ ማለት እዩ። ሳዋ። ካብ ሳዋ ኸኣ? ቲቲኣይ ተማሂረ፣ ድሕሪኡ ወክድባ ስራሕ ጀሚረ ማለት እዩ። ጽቡቕ። ሕራይ በሊ። ሕራይ። ትምልስዮ ዶ ጸኒሕኪ ዝቐርብ ዝጸንሐ ሕቶታት? ሓደ ሓደ ደኣ እወ። ሓደ ሓደ እወ። ጽቡቕ። እሞ ቁጽሪ ክንደይ ክትመርጺ ኣብ ቀዳማይ ደረጃ ሕቶታት? ደሓን ባዕልኻ ዝኾነ ደሓን። ቁጽሪ 10 ኣላትኪ። በቃ ኸላስ ቁጽሪ 10። ሕራይ። ካብ ጠንቅታት ዑረት ክልተ ጥቐሲ። ጠንቅታት ዑረት። ክልተ ጥቀሲ። ሓደ ንፍየሎ፣ ካልኣይ ከዓ እዚ ትራኮማ ገለመለ። እዚ ሕጂ ብሓፈሽኡ እንታይ ንብሎ? ሕማም ማለት እዩ። ሕማም ማለት እዩ፣ እወ። ኣራይ። ካልእ ከዓ ኲናት። ኣክል ልዕሊ ዳ። ኣላ ሓንቲ። ክልተ ጠቒስኪ እንዲኺ? እወ። ሓደ እዚ ዝበልክዮ እዚ ሕማማት፣ ንፍዮ ገለ ዝበልክዮ እዩ፣ እሱ ኣብ ሕማም ነእትዎ። እወ። ኲናት ኢልኪ ኣለኺ፣ ሓንቲ ኸኣ እንታይ ኣላ? ሓደጋ። ሓደጋ፣ ኦኬ። ሓደጋ። እወ፣ ሓደጋ። ቅኑዕ መልሲ፣ ክልተ ጥቀሲ ስለ ዝበልናኪ። 110። ሓረ። መሐደሲ ረኺብኪ የቐንየለይ ኢልኪ ኮፍ ክትብሊ ትኽእሊ ኢኺ። ክቕጽል እየ ኢልኪ ኸኣ ናትኪ ጉዳይ። ደሓን ቀጽል፣ ሕራይ። ንቐጽል። ሕራይ። ኣብ ካልኣይ ደረጃ ቁጽሪ ክንደይ? ቁጽሪ እዋ። ሕራይ፣ ቁጽሪ 10 ደሓን። ኣብ ካልኣይ ደረጃ ሕቶ ቁጽሪ 10። እወ። ብሬል ዝመሃዘ መን እዩ? ወዲ ኣየነይቲ ሃገር እዩ ኸ? ሓደ ሉዊስ ብሬል ይበሃል፣ ወዲ ፈረንሳ ኸኣ። ቅኑዕ መልሲ። ኣጋጣሚስ ኩለን ተን ሕቶታት ከኣ ምሳኹም ዝኸዳ እየን ተን ዝበጽሓ። ብኣኹም እየን ከኣ ተዳልየን ተን ሕቶ። እወ። በዓል እስኺ እውን ኣዳሊኽዮ ትኾን ትኽእል ዶ? ኣይ፣ ኣነስ ኣየዳለኹን። ጽቡቕ። ኣራይ፣ ኣብ ሳልሳይ ደረጃ ሕቶ ቁጽሪ ክንደይ? ቁጽሪ 10 ደሓን እስከ። ኩላ ብ10 ሒዝክያ? እወ። ኣራይ። ዋና ጸሓፊ ውድብ ሕቡራት ሃገራት ዝኾነ ኣንቶኒዮ ጉተረሽ ተወላዲ ኣየነይቲ ሃገር እዩ? ሀ ስጳኛ፣ ለ ኣርጀንቲና፣ ሐ ፖርቱጋል፣ መ ኣልባንያ። ፖርቱጋል ዶ? ፖርቱጋል፣ ቅኑዕ መልሲ። ንቐጽል ዶ? የቐንየልና፣ የቐንየልና፣ የቐንየልና። ኣቕለና ዶ መምህር? የቐንየልና። የቐንየልና። ኣራይ። ቁጽሪ ሓደ ጠቒሰያ እንደ፣ ካብ ሓደ ሕጂ ቁሩብ እቱ ክንብል ንቕድሚት ሓቀይ? 35። ክትምልሲ ጸኒሕኪ ኢኺ፣ ብዙሕ ሓጊዝኪ ክርእየኪ ነይረ። መን ክብል? ሄለን፣ መምህር ሄለን። መምህር ሄለን። ሓራይ ሄለን፣ ኣበይ ክትምህሪ? ወይ ኣበይ ክትሰርሒ? ቤት ትምህርቲ ኣባርዳእ። ቤት ትምህርቲ መን? ኣባርዳእ። ኣባርዳእ። ንኡስ ዞባ ጋላ ነፍሒ። ኣባ ድያ ወይስ ባርዳእ? ኣባርዳእ። ኣባ ኣላታ ብቕድሚት? እወ። ኣራይ። እንታይ ክትምህሪ ብኡ? ማሕበራዊ። ማሕበራዊ። ኣብዚ ተማሂርኪ ኢኺ ምሽ? እወ። ኣብ ራባታ። እወ። ጽቡቕ። ሓራይ ሄለን፣ ቁጽሪ ክንደይ መምህር ሄለን? እዚ ተጸዋዓ ቁጽርታት ንገረኒ። ቁጽሪ ኣርባዕተን ሽዱሽተን ኣለዋ። ቁጽሪ ሓደ ኸኣ ኣላ። ሽዱሽተ። ቁጽሪ ሽዱሽተ። ምስላ ክትምልኢ ደሓን እያ ትኸውን፣ ምሽ? ሰብ ኣብ ዓዱ፣ ሰብ ኣብ ዓዱ። ሰብ ኣብ ዓዱ። እኽሊ ኣብ ዓውዱ። እኽሊ ኣብ ዓውዱ፣ ቅኑዕ መልሲ። እንታይ ማለት እዩ? መምህር ሄለን፣ ምስላ ወይ ብሂል ቀዳሞት እኮ ናይ ግድን ትርጉም ኣለዎ እንድዩ? ኩሉስ ኣብ ነናቱ እዩ ማለት ይመስለኒ። እዋ፣ ሰብ ኣብ ዓዱ እኽሊ ኣብ ዓውዱ። ኣብ ዓድኻ እውን ጥዑም እዩ። ይኸብር። ይኸብር ማለት። እኽሊ ኸኣ ኣብ ዓውዱ እዩ ዝኸብር ማለት እዩ። ሰብ ኣብ ዓዱ ይኸብር፣ እኽሊ ኸኣ ኣብቲ ዓውዱ። እንታይ ደኣ ኣብ ክሽነ ተኣትዩ ይሓስር ድዩ? ወይ ኣብ ገዛ ተኣትዩ፣ ወይ ኣብ መኻዚኖ? ደሓን እዩ ምሽ? ጽቡቕ። ኣራይ። ሰብ ኣብ ዓዱ እኽሊ ኣብ ዓውዱ። ትቕጽል ዲኺ? እወ። ኣብ ካልኣይ ደረጃ ቁጽሪ ክንደይ? እወ፣ ሕጂ እውን ዘይተጸውዓ ትነግረኒ ኢኻ። ቁጽሪ ክልተ። ኣራይ፣ ትኹን። ኣራይ። ጽቡቕ። ድሕሪ ምድምሳስ ናደው እዝ ኣብ 1989 ኣብ ውሽጢ ስርዓት ደርግ ካብ ዝተራእየ ምዕባሌታት ሓደ ጥቐሲ። 1989 ድሕሪ ምድምሳስ ናደው እዝ ናደኡስ ክንደይ ኢልና ኣለና? 1988። ሸሞንተ፣ ኣዎ። ድሕሪኡ ኣብ 1989 ኣብ ውሽጢ ስርዓት ደርግ ዝተረኣየ ምዕባለታት ሓደ ጠቐሲ። መፈንቅለ መንግስቲ። ዕልዋ መንግስቲ ዶ ትሓይሽ? መፈንቅለ መንግስቲ? ኩለ ዕልዋ መንግስቲ። ዕልዋ መንግስቲ። እሩም ቋንቋ ትግርኛ ሓቀይ ዶ መምህር? ፈተነ ዕልዋ ኣንጻር መንግስቱ ሃይለማርያም። ድሕሪኡ ኸዓ ዝርርብ ሰላም ምስ ህዝባዊ ግንባር እውን ኣብ 1989 እዩ ነይሩ ማለት እዩ። ሕራይ ትቐጽል ዲኺ? እወ፣ ቀጽል። ሕራይ ሄለን። ቁጽሪ ክንደይ? ቁጽሪ 7። ቁጽሪ 7፣ ጽቡቕ። እዚኣ ጽብቕቲ እያ፣ ዳርጋ ሓውሲ መስሓቕ ኩን ኢላ እያ። በቕሊ ኣቦኺ መን እዩ ምስ ተባህለት? ፈረስ ኣኮይ በለት። ፈረስ ኣኮይ በለት። እንታይ ኮይና እያ ከምኡ ትብል? እንታይ ኮይና እያ? ካብ ፈረስን ኣድግን ስለ ትውለድ። ስለዚ እንታይ ኮይና ኣቦይ ኣድጊ ከይትብል ኢላ እኮ እያ። እዋ። ማለት እዩ። ሓቀይ ደ? እዋ፣ ከመይ እያ ትመስል? እዋ። ኣራይ። ዝገርም እዩ ግን ምሽ? እንታይ ኮይና እያ? ኣቦኺ መን እዩ ምስ ተባህለትሲ? ኣኮይ ፈረስ እዩ ኢላቶም። ኣድጊ ከይትብል ስለ ዝበል። ፈረስ እዩ እኮ ኢላቶም። ኣድጊ ክትብል ስለ ዘይደለየት። እዋ። ኣራይ ሄለን? ኣራይ፣ የቐንየለይ። የቐንየልና። ንሕና እውን የቐንየልና ክንብለኩም ኢና። ሰዓት ኣኺላ ኢሎም ስቱድዮ ሓቢሮምኒ ኣለዉ። ጽቡቕ መደብ ነይሩ። ብጣዕሚ ኢና ነመስግነኩም። ሃገራዊ ማሕበር ዓይነ ስውራን፣ ነዚ መደብ እዚ ወዲብኩም፣ እንሆ ተሰሪሑ እቲ መደብ። ጽቡቕ ትምህርቲ ረኺብኩም ክትኮኑ ተስፋ ንገብር። ኩልኹም ተኸታተልትና ኣብዚ ዘለኹም ምሉኣትኩም ተምሃሮ ድማ ልክዕ ናትኩም መሳትኹም ዝነበሩ ግዜኹም ሕጂ ብዝለዓለ ደረጃ በጺሖም ጽዒሮም ሰሪሖም ስለ ዝበጽሕዎ ንስኹም እውን ካብኡ ንላዕሊ ክትከዱ ትምኒትና እዩ። ስለ ምክትታልኩም ኣዚና ኢና ነመስግን። የቐንየልና። እምበኣርከ ዝኸበርኩም ተኸታተልቲ መደብና፣ ንሎሚ ዘዳለናዮ መደብ መልሲ ኣብ መስመር ኣብዚ ዛዚምና ኣለና። ዝመጽእ ዘሎ ሰሙን ብኻልእ ትሕዝቶ ክሳብ ንራኸብ ደሓን ቀንዩ። ርሑስ ቅንያት ናጽነት። ሄሎ፣ መርሓባ፣ ሰላም። ሄሎ። ሰላም። ሰላም፣ ከመይ ኣለኩም? ሄሎ፣ መርሓባ፣ ሰላም። ሄሎ።